ሎቕማፅ ከልቢ ዓዲ ናሳ ማለት እዩ። እስኺ ኣንቲ ሰራቒት፣ እስኺ ሰራቒት ወሰራቒት። ሕጂ ኣብዚ ዘለኹም ስነ ጥበባውያን ኣበይ ከይድኩም ትብልዮም? ስመን ኢኺ እስኺ። ቅድሚ ዳ ሰምሃር ሞይታ እንድያ። ንሰምሃር ዳ እታ ኣዴኹም ኮይንኩም ናይ ሓዘን መደብ ዘይገበርኩምላ ደኣ። ኣቱም ሓሰውቲ ለኸብጥ ስነ ቅንጥብጣባውያን። ኣነ ሰብ ኣይኮንኩን ተመርዔ። ሸይጣን ቃል ኪዳን ስለ ዝኣሰራ እየን ሰብኣይ ኣይንደሊና ዝብላ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፂአ እኒአኹ። ንሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምስዓብ ምዝራኒና ደስ ዝባሃሉ ቪድዮታት እኒው። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትርስዑ። እዚ ቪድዮ እዚ ዝመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ዝደላ ቪድዮ እስኪ ንጀምር። ብናይ ሚኪና ብናይ ዲያና ቪድዮ ጉዳይ ላዕሊ በፂሓ ይብለና ኣሎ እስኪ። ክውዒልካለይ። እኒአኹልክ ናፊቐኪ ጥራሕ። እንታይ ድምፂ ካየ ድዩ ትሒቱ ዋላ ናይ ዝተሓኪ ሕዚ? ሓኪ። ዋይ ሓኪ፣ ዋይ ሓኪ። ዋይ። ወዲ ኤሬ ብሓደ ግዜ በቃ ወዲ ኤሬ ተቐይሩ። ኣምፅያ ዶ? ኣቲኻ? ግን ኣይ ሓምዚ ሾኪር ክትመፂ ምዃንና ተትንፈልጥ ነርናማ ኢልና ሰሙን ገለ ነጥፈክ ነርና ዳ ኮነ። ሓፋርዎ ኮይና ፋሚሊ፣ ሓፋርዎ ኮይና ሎማዓንቲ። ዲያና፣ እሺ። ሚካይ። ሕበይ፣ ዳሕና ዲኺ? ኣደንጊፅካኒ። እንታይ ኮይንኺ? ባዒልካ። ሙሙ እንታይ ይበሃል? ሙሙጋስ ጀሚሮም እኒኦ ባዕሎም ንባዕሎም ሕዝሓት ጉዳይ ናብ ካሊእ እያ ትኸልላ። ገና ብደንቢ ገይረ ቧሕ ገለ ከየልክ። ከምዚ ክግበራ ሞባይል። ከመይ ለሃምዚ? ለሃምዚ ክቐርብ? ናይ ከምዚ። ሃምዚ? ናይ ሚክን ላዕሊ ብላ ሞባይል ታሕቲ። ሃምዚ? ንስኻ ትሕት በል። ሃምዚ? ኣነ ከምዚ ኢላ እንድያ ዘላ። ከምዚ። ከመይ? ናይ ሃምዚ። ኣሕዋት እስኪ እቲ ቪድዮ ብቻ ከምቲ ዝሪአኹም ወይ ዝመስል ቀስ ብቐስ እዛ ጉዳይ ናብ ካሊእ እያ ትኸለላ። ብቻ ናፅል ኣይፍለጥ እዩ። ማለት ሕስታይ ድዩ ንሶሻል ሚድያ ንኣቴንሽን ምናምን ኢልካ ዝጀመርካዮ ፍቕሪ ኣብ ላዕሊ ክበፅሕ ይኽእል እዩ። ተበፂሑ ዝሰየ። እሺ፣ እዚ ከዓ እስኪ እቲ ቀዲሙ ዝነቕሐ ጣጣ። ጉዳይ ገለ መለ ኢለኩም ዶ ጋይስ፣ ነጊረኩም ዶ? ማብ ኣለወን ኢለካ ለወረደ መዓረይ፣ ኩላ ነገር ነጊረካ ዶ ኣነ? ቀዳማይ ጣጣይ ሪኻ ተኾንካ፣ ሪኻ ዝንሆም ሓሳባት ሪኻ ዶ? ተረዲእዎ እንዶ ኩሉ ሪኻ ዶ? ኣነ እንታይ ኣለኩም? ኣነ ቀዳማይ እዚ ነገር እዚ ከረዳእካ፣ ቀዳማይ ኣነ እንዳሃላክ፣ ኣነ ቀዳማይ እንዳሃላክ ከረዳእካ እውይ ዝበልኩላ፣ ቀዳማይ እንዳሃላክ ተባላሽወን ኣለኺ ደቂ ኣንስትዮ የሕዋትና። ክንደይ ባሕርን ሰሃራን ሓሊፈን መፀን፣ ክንደይ ሽግር ኣውሮፓ ኣትየን ክባላሸዋ ዝገብረን ዘለኸ ንስኺ ኢኺ። ኣስተውዕሊ፣ ተጠንቀኻ ኢለኪ ኣነ። ኣነ ብሙላኸን ነጊረኪነ፣ ነጊረኪነ። ኣብ ኣዲስ ኣበባ ዘለኽን ኡጋንዳ ዘለኽን ኩላኸን ከኒ ነጊርናኪነ። ኣነ ክንደይ ግዜ ነጊረኪነ። ወዲ 40 ይኹና ወላ ወዲ 50 ይኹን ተረዲእኪ ጓል ኣደይ መዓረይ ሓውኺ ብፍቕሪ ከረዳእኪ ኣፍቂርክዮ ተወለድክሉ ፀገም ዝበሃል ብርክ ንሓውኺ ወሊድክሉ። ዓይነት ጓል ኣንስተይቲ ኣላ ካብ ኣዲስ ኣበባ ንወዲ ተባዕታይ ፕሮሰስ ገይራ ተምፅኦ? የላን። እንታይ ትኪ ንስኺ? ውላድ ንሓውኺ ትወልድሉ ዘለኺ እኳኒ ንሓውኺ ተፍቅርዮ ዘለኺ ምስ በላ ክትነብር ደሊኺ ደኣ። ዋላ ንምንታይ ወዲ 50 ወዲ 100 ዶ ይከውን? እንታይ ትኪ? ዝኾነ ይኹን ሓውኺ፣ ካብ ሓውኺ ዘኹርዕ ነገር መንነት የብልክን። ጣጣ፣ እሺ፣ ንቐፅል እስኪ፣ እስኪ እዚ ከዓ ኣሕዋት ጣጣ ጅም ጀሚሩ ይብልና ኣለዉ። ናብ እንታይ ይሰርሕ ኣሎ? ኧረ ገጽ ከይዋ። ኣይ ጣጣ። ኧረ ቀስል። ሸይጣን ወደ ደማ ኣነ ሸይጣን ሰንቢዶም፣ ሰንቢዶም ክብረት ኩላ ሰንቢዳ ዘጣት ኣብ ቅድሚ ኣምላኽ ሰንቢዶም፣ ሙሙላ ሰንቢዳ፣ ሙሙላ ሰንቢዳ። ነፍስኻ ከምዚ ዓይነት ነፍሲ ኣብዚ 5 6 ዓመት ሰርሐ ከምዚ ዓይነት ነፍሲ የብለይን ኢሎምኒ። ፍሉይ ነፍሲ ኣለኒ። ጀሚሩ ወደ ላዚ። የለን፣ ከብዲ የለ፣ ገለ የለ፣ ሕጂ ጠፊኡ ኩሉ። እዚ ገና ክመጽእ ኢና፣ ኣብዚ ክድይብ ወደ ደይ መዓረ። እንታይ ይፈጠር እንደለኹም? ትሪኣኻ ድሕሪ ሰሙን ረኣዮ ወደ ደይ መዓረ። እዚ ኩሉ ረኣዮ። ድሕሪ ሰሙን ረኣዮ ብምሉእኻ። ክስብድ ኢኻ። ሽጋራ ገለ መለ ክተርፍ እዩ። ተረዲእካ? ቁርማ ጥራሕ ክንቀርም ኢና ማለት እዩ። ሽጋራ ክንጎድል ኢና። ስፖርት ሽጋራ ክኸድና ኢሎምኒ። እሺ፣ ናጽል። ሰላም ጋይስ፣ እምበኣር ናይ ሎማዓንቲ ትምህርትና ፍልይቲ ዝበለት እያ። እዛ ቴሌፎን እዚኣ ትሪእዋ ዘለኹም፣ እዛ ቴሌፎን እምበኣር እዚኣ ክገዝኣ ከለኹ መምልኢታ ቻርጅ ሓዳስ እያ፣ ወላ ሓንቲ የብላን። ግን ብዙሕ ዓመታት ጸኒሓ፣ ብዙሕ ቻርጅታት እንተኣትይዋ እንታይ ትኸውን? ብርስሓት ትቁርብዕ፣ ዳሕራይ ሽዑ ምምላእ ትኣቢ። ድሕን ምምላእ እንተኣብያ እንታይ ትገብራ? ትጉሕፋ። ወዲኣ ኣላ። እዚኣ ናብታ ዝምልከታ ኣካል። ንዳህላክ እዩ ዝሓጥ። ዝተረደእኩም ተረዲእኩም እዩ። ወይ ፍትሒ፣ ወይ ፍትሒ። እሺ። እንታይ እዩ ባ፣ እቲ ቆልዓስ ባዕሉ ድዩ ክውለደልክ እንትደልያ ባ? ትኸይድ እኮ እያ ዘላ። እታ ጊዘ እኮ እተን 30 ዓመት ዝገበርክን፣ ካብ ማእሰር፣ ካብ ብቂ ትማሊ እያ ጀሚራ ዘረባ። 30 ዓመትን 4 መዓልትን ጌርክን ኣለኽን። ቀጥፋ። ግዜ ይኸይድ ኣሎ። ግዜ ወርቂ። ስጋብ 45 ክትወልዲ። ካብ 45 ተኸቢሐ ኣይትወልድን ኢኺ። ወላ ጅፊዕ ብልክ ወላ ሓንቲ ክተምፅኢ ትኽእልን ኢኺ። ካብ 45 ክሎዝ፣ ክሎዝ ኢዝ ክሎዝ። ወዲኣ እያ። ወላ መጉዱ እውን ትልክ ይሰምዕኒ። 45 እያ ዕድመ። ስጋብ ካብ 30 ስጋብ 45፣ 15 ዓመት እየን ዘለዋኺ። ድሓን 63፣ እስከ 63 ዓመት ንበሎ እስከ። ኣርባዕተ እንታይ 6 ዓመት ገለ እስከ 30፣ ኣታ ገሊአን ከ 35 ገይረን። ዋይ፣ 35 ዝገበራ። እዚ ከዓ ዕለታዊ ዜና ይብለና ኣሎ። እስከ ርኢናዮ ንመለስ። ክቡራትን ክቡራንን ተኸታተልትና፣ ንሎሚ ዝበልናያ ዜና ሒዝናልኩም ቀሪብና ኣለና። ክሳብ ንውድእ ብጽሞና ክትከታተሉና ብትሕትና ንዕድመኩም። ኣብ ግንባር ቲክቶክ ሓድሽ ኲናት ኣብ መንጎ ደቂ ኣንስትዮን ደቂ ተባዕትዮን ተኸፊቱ ከም ዘሎን፣ ነዚ ኲናት እዚ ከም ቀንዲ መራሒ ናይ ደቂ ተባዕትዮ ኮይኑ ደሳስዮ ዘሎ ናሆም ኣሽመላሽ ዝተባህለ መንእሰይ፣ ከምኡ እውን ብናይ ደቂ ኣንስትዮ ዳህላክ ለንደን ብምዃን ከም መራሕቲ ኮይኖም የካይድዎ ከም ዘለውን፣ ናሆም ኣሽመላሽ ካብ 30 ዓመት ንላዕሊ ዘለዋ ደቂ ኣንስትዮ ንሓዳር ኣይኮናን እየን ብምባል ኲናት ከም ዝኸፈቶን፣ ዳህላክ ለንደን እውን ኣብ መንጎ ክልተ እግሪ ደቂ ኣንስትዮ ዘሎ ንብረት ጥዒምዎ ዘይፈልጥ ብምዃኑ እዩ ክትብል ከም ዝመለሰትሉን፣ በዚ ዝተቖጥዑ ደቂ ተባዕትዮ ዓበይቲ ዩቱበራት ዝርከብዎም ኣጆኻ ናሆማ ኣብ ጎንኻ ኣለና፣ ሓድሽ ናሆም ዝበሃል ኒክሮል ፈጢርና ኢና ክብሉ ይስምዑ ከም ዘለውን ምንጭታትና ሓቢሮም። ብርክት ዝበላ ደቂ ኣንስትዮ ኸኣ ኣጆኺ ዳህላኪኖ ኣብ ጎንኺ ኣለና ይብልኣ ከም ዘለዋን ብዘለና ደገፍ ክንድግፈኪ ኢና ይብልኣ ከም ዘለዋን ኣብ ናይ ክልቲኦም ቦታ ኣብ ኮመንቲ ሓያል ኲናት ተኸፊቱ ከም ዘሎን ከምኡ እውን ካብ ናይ ክልቲኦም ደገፍ ወጻእቲ ዝኾኑ ሰባት ንክልቲኦም ብሓባር ዓገብ ይብልዎም ከም ዘለዉ ምንጭታትና ሓቢሮም ኣለዉ። ወይ ዜና። እሺ፣ ንቐጽል እስኪ ዝኸሓፈት። ክትጠንሳ ከም ዘይብልክን ማለት እዩ። ናይ መከላኸሊ ጥንሲ መርፍእ ክትውግኣ ከም ዘለክን እንድን መጺኽን ከኣኒ መጀመርያ ሕሰቦም። እዚ ሰብዚ ናይ ብሓቂ ድየ ዘፍቅሮ? ናይ ብሓቂ ድየ ፈትየዮ ምስኡ ሓዳር ክገብር ደልየ? ወላስ ንገንዘቡ ንኤሮጳ ንኽኣቱ ኢለ ይጥቀመሉ ዘለኹ? ኢልክን ሕሰባ ማለት እዩ። ብድሕሪኡ እንድሕር ፍቕሪ ዘይብልክን ኮይኑ ንዚ ሰብዚ፣ ድልየትክን ንኤሮጳ ንምእታው፣ ፋይናንሻሊ ክሕግዘክን እንድሕር ትደልያ ኣለኽን ኮንክን፣ ሜክ ሹር ካብዚ ሰብዚ ክትጠንሳ ከም ዘይብልክን ማለት እዩ። ኤሮጳ መጺኽን ከኣኒ ኣብቲ ዝኣተኽንኦ ዓዲ፣ ህደማ። ኪዳ ናብ ፋሚልኽን ድዩ ናብ ገለመታት ኬድክን እዚኦም ሰባት እዚኦም ኣድቫንቴጅ ክወስድልክን ከም ዘይብሎም እቲ እዛ ጓል እዚኣ ሓደገኛ ጓል እያ። መጀመርያ ንሓውኺ ግበረሉ ይንብል ኔና ንሕና ከምቲ ናትኪ ደንቆሮ ኣተሓሳስባ የብልናን። እንታይ እያ ትብል ዘላ እቶም ዘይተረዳእኩም እቶም ካብዚ ኢሮጳ ናብ ኣፍሪቃ ተመሪዕኹም ተምጽእወን ነተን ደቂ ኣንስትዮ ንዐን እያ ትመኽረን ዘላ። እንታይ ኢላ እያ ትመኽረን ዘላ? ኣብኡ ከለኽን ከይትወልዳ ወሊድክን ከይትመጽኣ መርፍእ ትወግኣ። እቲ ናይ ጥንሲ መከላኸሊ ማለት እዩ። ብድሕሪ ኣብዚ ኢሮጳ ምስ መጻኽን ሕሰባ። እንተ ዘይትፈትዎ ኮንክን ጠቕላላ ከይትወልዳ። ብድሕሪ ኣብቲ ዓዲ ዝኣተኽንኦ ማለት እዩ። ኣብኡ ሃዲምክን ኪዳ ናብ ፋሚልኽን ዲኽን ናብ ካልእ ትፍላላ። ብኸምዚ እዚ ደም ዝነብዑ ክንደይ ኣሕዋትና ኣለዉ። ስጋብ ተሓኒቖም ዝሞቱ ኣለዉ። ሓደ ሓውና ኣብ እስራኤል ኮይኑ እኳ 60,000 ከፊሉ ዘእተዋ ኣብዚ ዓዲ ምስ መጸት ጠሊማቶ ተሓኒቑ ዝመተ ሰብ ኣሎ። ክንደይ ኣሕዋትና ደም ዝነብዑ ኣለዉ። ንሓዋኻ ዶ ክንዲ ትጭክነሉ ኢኻ? ካብዚ ለይትን መዓልትን ኣስሓይታ ጨፈፍ ኢሉ ኣስሓይታን ቁርን ተሃሪሙ 2 ዓመት 3 ዓመት ቀሊብካ ስጋብ ትመጽእ ኣብዚ ሲ ካብ 60,000 70,000 ውዳእልካ እዩ። እዞም ኩለን ዝጠልምኦም ከምዚ ምኽሪ ስለ ዝሰምዐን። እዛ ጓል እዚኣ መጀመርያ ምስ ሓደ ናይጀርያ እዚኣ ዋላ ገለ ከይዳ 30,000 ቆርሚድዋ፣ ድሓር ናባና መፅያ፣ ናብዚ ሕብረተሰብ መፅያ፣ 5 ቅርሺ ዋፅሎ ኢላ በፅቢፃ ዝነበረት እያ። ሕጂ ኸ ከምዚ ኢላ ትመኽረን ዘላ። ቀዳማይ ነገር፣ መርፊ ክትውጋእ ፀኒሕኽን ከምኣ ጠጠው ክትብላ ትኽእል ኢኽን። ፅቡቕ ምኽሪ ይኮነትን ትምኽረክን ዘላ። ኣነ ሰብ ከም በዓል ንሆም ገለስ ኣብዚ ማስ ሜዳ ብዛዕባ ደቂ ኣንስትዮ ክዛረቡ ቀኒዮም ስዋእ ክንደይ ንፉዓት ኣለዋ እንድየን። እዘን ኩለን ንፉዓት ከ? ወላ ሕጂ ክንደይ ንፉዓት ኣለኽን። እዚኣ ንዓኸን ኣይትውክለክን እያ። ግን በዓል ንሆም ክዛረቡ ዝቐነዩ ሲ ሓቆም እዮም። ምኽንያቱ እዘን ኩለን ንፋዕቲ ሓደ ኣለዋ፣ ኦኬ፣ ብናተን ሽግር ዘይክኸውን ይኽእል እዩ ወይ ካልኦት ማለት እዩ። ብሰንኪ እዚአን ክንደይ ሰባት ኣለዉ ዝተባላሸዉ፣ ህይወቶም ዝተባላሸዉ፣ ግዜኦም ኩሉ ገንዘቦም ኣራስየን ገዲፎንኦም ዝኸዳ። ሕሰቡ፣ ክልተ ግዜ ሕሰቡ። ኬድካ ተመሪዕካ ከተምፅእ ከለኻ ምስ መን ትምርዖ ፍለጥ፣ ሕሰብካ። እዚአን ሰባት እዚአን ሓደገኛ፣ ክንደይ ሰባት ነዚአን ዝሰምዓ ኣለዋ። እስኪ ሓወቲ እቲ ቪድዮ ከምቲ ዝሪኦኹም ወይ ዝመስል ናይ ዝሓውና ትኽክል ሓሳብ እዩ። ማለት ኣነ እዛ ጓል ካብ ሪኦኹዋ ማለት ኣቴንሽን ደልያ እያ መስለኒ። በቃ ኣቴንሽን ስለ ትደሊ እያ። በቃ ኣብ ቲክቶክ፣ ለይግበር ነገር መፅያ ትገብር፣ ለይበሃል ነገር መፅያ ትብል ምናምን ምናምን። ማለት ኣይትሓዛላ። ብቻ ብዚ ሳንበለቶ ምንም ማለት ሕሊና እኮ ይዓቢ ሓት። ከቢድ እዩ። ብቻ እስካ ሓሳብኩም ኮመንት ላገለፅኩም። ንቐፅል እስኪ። 20 ሰባት ነዚኣ ኩባያ እንድሕር ሒዞማ ተረሲሓ ክሓፅባ ክእል እየ። 20 ሰባት ነዚኣ ኩባያ እንድሕር ሒዞማ ተረሲሓ ክሓፅባ ክእል እየ። 20 ሰባት ኢዶም ናብቲ ማይ እንድሕር እትዮሞ ግን ክሰትየ ይክእል ስለ ዝረስሕ፣ ስለ ዝሕመኒ። ስለዚ ብዛዕባ ኩባያ፣ ብዛዕባ ማይ ይኹን ክዛረብ ዘለኹ። ረስሐ ማይ ከይትሰቲ ተጠንቀቕ። ፒስ ኣውት። ዘይተረደእኩም ገነት ኢኹም ትኣትዩ። ወይናሆም፣ ወይናሆም። ብቻ እስኪ ሓሳብኩም ኮመንት ግለጹ። ሓቁ እዩ። ኣነ ኣብ ሊብያ ብፍሉይ ዝዝክሮ ናይ ሊብያውያን ኣክሰንት ዓረብ ማራ እዩ ደስ ዝብለኒ፣ እቲ ላህጃ ማለት እዩ። ከምዚ ቫዮሊን ከምኡ ይጥዕም። ኣብ ቤኒ ድዩ ወላ እንታይ ኣይፈልጥን እየ። ሕጂ ምጥጥ እዮም ዘብሉ። ንኣብነት ትመጽእ ብሰሃራ ምጽእ ምስ በልካ ቀበሉኻ ከለዉ መጀመርያ ኣብ መኪና ከለኻ ማለት እዩ። من وين انتم ይብሉኻ፣ ካበይ ኢኻ ማለት እዩ። من وين انتم ገለስ ኣይብሉኻ እዮም፣ ሓጺር ኣይኮነን ከምዚ ናይ ሱዳን። ምጥጥ እዮም ዘብሎ። من وين انتم? من اريتريا ትብሎም። وين الاريتريا ይብሉኻ ሽዑ። ኣበይ ኤርትራ? جنب السودان ገለ ትብሎም። باهي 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 قديش نفر انتم ይብሉኻ ሽዑ። ክንደይ ይቑጽርዎም? ክንደይ ይቑጽርዎም? 50 ገለ ትብሎም። وين البنات ይብሉኻ ሽዑ። በናት ጓል ማለት እያ። ብጣዕሚ እየን ደኽብርወን። I don't know፣ ካብ ከተማ ናብ ከተማ ይፈላለ እንዲ። ኣብ ኩሉ ነይረ እንዲ፣ ስብራታ ነይረ፣ ምስራታ ነይረ፣ ትራብሎስ ነይረ ገለ። ኣብ ሓደ ሓደ ከተማታት የኽብርወን እዮም። ኣብ ደቂ ኣንስትዮ ጽቡቕ ትሪትመንት ኣለዎም። ኣብ ደቂ ተባዕትዮ ግን ሕማቕ እዩ። ንገለገለ ደቂ ኣንስትዮ ግን ሕማቕ ነገር ገብርወን እዮም። ኩሎም ጥዑያት እዮም ማለት ኣይኮነን። ሕጂ ትነግሮም ክንዲ ዝቁጽረን እተን በናት ገለገለ ትብሎም፣ ሽዑ እንታይ ይብሉኻ? باهي باهي توا نعطيكم موية، بعدين نعطيكم خبزة، بعدين تدفعوا فلوس، بعدين تركبوا بحر تمشي تلا. هيا انزل، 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 قعمز لوطة يا زبي. ሎቢባ። እሺ፣ እስኪ ሓወቲ እቲ ቪድዮ ከም ዝሪኦኹም ወይ እስኪ እዚ ከዓ ሓንቲ ደሳሊት ቪድዮ ኣላ፣ እስኪ ሪእና ንመለስ። ዝበለጸ ክብሪ ክወሃበካ እንከሎ እንድሕር ተዘይዓቂብካዮ፣ እቲ ዝበለጸ ናብ ውድቀት ዝበርሓካ መንገድታት እዩ ዝኾነካ። ጥበበኛ ሰሎሞን ሲ ከምዚ ይብል ማለት እዩ፣ ንለባም ሰብ እንተናፈቕካዮስ የፍቅረካ። ሓደ ሰብ ለባም እንድሕር ኮይኑ፣ ሰብ ክድውለሉ እንከሎ፣ ክጽሕፈሉ እንከሎ፣ ክግደሰሉ እንከሎ፣ ግዜ በዚሕዎ ኢሉ ዘይኮነ ዝሓስብ፣ ስለ ዘኽብረንን ዘፍቅረንን ሰብ እዩ ብምባል ዕጽፌታ እዩ ድምልሰሉ። ሓደ ዘይለበመ፣ ጥበብ ዘይተዓደሎ ሰብ፣ መስተውዓሊ ዘይኮነ ሰብ እንድሕር ኮይኑ ግን፣ ሰባት ክድውልሉ እንከለዉ፣ ሰባት ክረኽብዎ ክደልዩ እንከለዉ፣ ሰባት ንዕኡ ኣቴንሽን ክህብዎ እንከለዉ ወይ ድማ ክግደስሉ ክጅምሩ እንከለዉ፣ ያ ኣነ እኮ ዝበለጽኩ ስለ ዝኾነ ወይ ድማ ካባይ ዝበልጹ ሰባት ስለ ዘይብሉ ብምባል ነቲ ዝተዋሃቦ ክብሪ ናብ ናቱ መውደቒ ይጥቀመሉ ማለት እዩ። ስለዚ ሰባት ክድውሉልና እንከለዉ፣ it's not because they have a lot of time, it's not because they have free time ገለ ማለት ኣይኮነን። Because ንዓኻ ስለ ዘፍቅሩኻ፣ ዝፈትዉኻ፣ ድእሃይካ፣ ኩነታትካ ክፈልጡ ስለ ዝደልዩ እዮም ማለት እዩ። ስለዚ ኣሕዋትኩም ድዮም፣ ስድራኹም ድዮም፣ ዝተፈላለዩ ሰባት ኣብ ከባቢኹም፣ ብፍላይ ከዓ ንኩሉ ሰብ ክትስኣ ነገር ኣይትኽእልን፣ it's obvious ነገር እዩ፣ ምሽ ዶ? ነቶም ናትካ ሰባት ግን ዝበለጸ ክብሪ ክህቡኻ እንከለዉ ኣፕሪሺየት ክትገብሩ ክትክእል ኣለካ። ገለ ገለ ሰባት እንታይ ይብሉ? ብዙሕ ግዜ ንጓል ፍቕርኻ ኣይትግለጽላ፣ ተገሊጽካላስ ክትንዕቐካ እያ። If she's not ለባም፣ she will። ሰላምኩም ይብዛሕ። ባይ ባይ። እስር እስኪ ኣሕዋትና፣ እዛ ሓፍትና ቪድዮ ከም ዝሪኢኹም ወይ ብጣዕሚ መምህር ጽቡቕ ሓሳብ እዩ። እስኪ ሓሳብኩም ኮመንት ላገለጽኩም። እስኪ እዚ ከዓ ሓደ ሓደ ቪድዮታት ኣለዉ ስለ ሞኒካ። እስኪ እዚ እኒው ቪድዮታት እስኪ ሪእና ንመለስ ኣሕዋት። ዕንጨይቲ ትንክፈክን እዩ። ምኽንያቱ ምስ መን ከም ዝኸድክን ፈልጠክን፣ ምስ መን ከም ዝኸድክን ስለ ዝፈልጠክን፣ ኤርትራዊ ወዲ ተባዕታይ ብዕንጨይቲ ትንክፈክ ወላ ተንክፈና ተበልክኖ። ሕጂ ክዛረባ ከሎ ገርመኒ። ዝኸዳ። ገሊአንስ ናይ ገሊአን ገርመኒ። ናይ ገሊአን ደቂ ኣንስትዮስ ኣብ ሶሻል ሚድያ ትገብሮ እኳ ንሪአክና። መን ገይረያ ኢሉ ዝዛረበልክን፣ ምስ መን ትኸዳ፣ እንታይ ትገብራ፣ እንታይ ተብላ፣ ብምሉእ ህይወትክን ኣብ ሶሻል ሚድያ ከሎሲ፣ ሕጂ ንስኻትክንሲ ከምዚ ኢልክ ገለ ክዛረባ ከለኽንስ፣ ኣይ ንሓብራ። እዚ ሶሻል ሚድያ እኳ ነግር እኳ እዩ ንኹሉ። መን እንታይ ትገብር፣ መን ገለ መለ፣ መን ክስጥጠካ ሓድር፣ በላ ፈቲኽን ጸሊእክን። ሓደ ክልተ ጥዑያት ንናብራ ዝኾና ጥዑያት ተዘይኮይነን ኣብዚ ስደት ትመጻ ዳርጋ ኣብዚ ቲክቶክ ዘለዋ ብሓጺሩ። ኣብዚ ቲክቶክ ዘለዋ እዘን ፍቱሓት ግደፍወን፣ እዘን ፍቱሓት ምስክር ኣይበቕዓንን። እዘን ፍቱሓት ኣብዚ ልዕሊ ማንም መምሃራን ክኾና ዝፍትና ማለት እዩ። ሓዳር ዘለዋ፣ ጥዒቲ ሓዳር ዘለዋ፣ በዓልቲ ሓዳር እንድሕር ኮይና ኣብዚ ቲክቶክ ትመጽእ የላ። ሓዳር ከለኪ ኣብዚ ቲክቶክ ትሎቕማጽ ከልቢ ዓዲ ናሳ ማለት እዩ። እስኪ እዚ ኸዓ ኣሕዋት ንሄለን ጸርፋላ እስኪ ርኢና ንመለስ። ትሎቕማጽ ከልቢ ዓዲ ናሳ ማለት እዩ። እስኺ ኣንቲ ሰራቒት፣ እስኺ ሰራቒት ወሰራቒት። ሕጂ ኣብዚ ዘለኹም ስነ ጥበባውያን ኣበይ ከይድኩም ትብልዮም? ስመን ኢኺ እስኺ? እንታይ ገባሪት ኢኺ እስኺ? እስኺ እኳ ሰራቒት፣ ኣምሰሉ፣ ኣብ ምስሉይነት ትነብሪ፣ እ? ብዕልግትን ብዕልግትን እኳ እስኺ ኣንቲ ሓሳኺ ማለት እዩ። ሕጂ እስኺ ኣብኡ ከይድኪ ኣብኡ ምኻድኪ ናትክን ናይ ነብስኽን ጥራይ ክትገብሪ ትግባእኪ። ኣበይ ከይድኩም እቶም ስነ ጥበብ? እቶም ደይመጹ ስነ ጥበብ ከማኽን ለኽባጥ ኣይኮኑን። ከማኽን ከምቶም ኣብኡ ዝነበሩ ለኸብጥ ኣይኮኑን። ምኽንያቱ ፈላልዮም ኣይሓዝን እዮም። ኤርትራውያን እየን ክልቲኤን። ተረዲእኪ ዶ? እስኺ ግን ንስ ኣብኡ ዝነበርኩም ብምሉኣትኩም ደናቁር ግን ንሲልቫና ንኽተፍቱ ቅድሚ ኢዳ ሰምሃር ሞይታ እንድያ። ንሰምሃር ደኣ እታ ኣዴኹም ኮይንኩም ናይ ሓዘን መደብ ደይገበርኩምላ ደኣ። ኣቱም ሓሰውቲ ለኸብጥ ስነ ቅንጥብጣባውያን፣ እግዚኣብሄር ከኣ ጉዳይኩም ስለ ዝረኣየ፣ ልብኹም ሕንክርክር ስለ ዘበለ ከኣ ኣብ ስደት ሕንክር ኣቢሉ ጉሕፍ ኣቢልኩም። ሓንሳብ ኣዲስ ኣበባ ትኸዱ፣ ሓንሳብ ኡጋንዳ ትኸዱ፣ ዙራ መሃንገርካ ሕንክርክር ገና ከኣ ክትሕንከሩ ኢኹም። ሰምሃር ደኣ ዘይትሓዝኑላ። ንሰምሃር ደኣ ትኹን ዘይሓዘንኩላ። ሰምሃር እኳ እታ ዝበለጸት ስነ ጥበባዊት እያ። ዓቢ ኤክስፕሪየንስ ዘለዋ። ምስኣ ምስታ ቆልዓ ኢኻ ትዋሳእ ነይራ። ከማን እቲ ዝበለጸት ስነ ጥበባዊት እያ። እሳ ደኣ እንተኾይንኩም ዘይሓዘንኩምላ። ዋላ ዓድኹም ስለ ዘይኮነት፣ ድኻ ስለ ዝኾነት፣ ወላ እንታይ? እንታይ ኮይንኩም ዘይሓዘንኩምላ? I have question ንዓኹም። ኣንቱም በተን ኣብ ዩጋንዳ ዘለኹም፣ ብፍላይ ከኣኒ፣ ብፍላይ ኣብታ ናይ ሓዘን መደብ ዝገበርኩም፣ ነቶም ኣብታ ናይ ሓዘን መደብ ዘይገበርኩም እዚኣ ንዓኹም ኣይትምልከት እያ። ሕጂ እስኺ እቲ ገምሻሕ፣ እስኺ ገምሻሕ፣ ሄለን ገምሻሕሲ፣ ሄለን ዓዲ ንኣሳ፣ ሄለን ከልቢ፣ ሄለን ቡታናሲ፣ እስኺ ሰብ ኮይንክሲ ፈላሊኺ እኮ ክትገዝእ ነርኪ። ፈላሊኺ፣ ኣብቲ ፈላሊኺ ትገዝእዮ ነበርኪ፣ ኣብቲ ፈላሊኺ፣ ኣቲ ፈላላይት ሕምስቲ ድሕርቲ ብነብሰ ምትሓት ትሳቐይ እስኺ ደኣ ሓሳኽ። ፈላሊኺ ትሓዝንስ ነቶም ፈላልዮም ዝሓዝኑ ከማኺ ሰባት ስለ ዘይደገፍኩም፣ እቶም ሓቀኛታት ስለ ዘይመጹ። ከልቢ ክትጎይ ደኣ ስም ኩሉ ዲ ክትጎይ። ኣነ ኸ ትትገረመኒ ኸ ሽዑ ደቂ ኤረይ። ኣብኣ ምሽ ሓዚኖምላ፣ ምሸት ግን ክሽርሙጣ ሓዲረን፣ ክሰኽራ ሓዲረን። ቅድሚ እስኪ ኣሕዋት እቲ ቪድዮ ከምቲ ዝሪኦኹሞ እዩ ዝመስል ናይ ሞኒካ እስኪ ሓሳብኩም ኮመንት ላገለጹ ምሓት። ዮ ጋይስ፣ ናልማንት ቪድዮና እዞም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ከይትርስዑ። እዚ ቪድዮ እዚ ዝመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።